ዝለዓሉ ሓሳባት ኩሎም ክነተኣና ግደሉ ስለዚ ካብ ብሕዚ ጀሚሩ እዚ መድረኽ ክፉት ይገብሮ ብክልቲኡ ጎኒ የለው ክልቲኦም መቕረብቲ ፕሮፌሰር የማን ኣሎ ዶክተር ዘርኡ እውን ኣሎ ንሶም ክብልዎ ዝግብኦም ክብሉ እዮም ግን መልሲ ንሕቶን ኣይኮነን እዚ ከመይ ጌርና ንወስኮ እዚ ከመይ ጌርና ነመሓይሾ እዚ ከመይ ጌርና ናብ መስርሕ ነእትዎ ዝብል ነገር ግን ገዛእ ጌርና ክንወስዶ ኢና ስለዘቕረቡ ጥራሕ እዮም ምሳይ ዘለው ስለዚ በዘካይዳ እዚ እዚ መድረኽ ተኸፊት ኣሎ ንርእይቶ ተኸፊት ኣሎ ሓሳብ መሃብ ይከኣል እዩ እሺ አሁን የለይ ዓወት ጃለሜ ዝበሃል በዓል ሞያ ሕጊ ያው ዝመጻኹን ብግለዩ ብውልቀ መጽየ ዘለኹ ያው ንሽተይ ኣነውን ርእይቶ ኣብቲ ዘቐረቡ ሓሳባት ንሽተይ ርእይቶኒ ምውሳኽ እዩ ፈለማ ነቲ ናይ ፐብሊክ ዲፕሎማሲ ዘተሓብር ዘሎ ኣካል ብጣዕሚ ከመስግን ይፈቱ ናይ ሓቀ ተጋሩ እዚ ኤርያ እዚ ብጣዕሚ ድኽመት ኣለና ኢለ ይኣምን ብጣዕሚ ድኽመት ኣለና ኢለ ይዝኣምን ኣብ ዲፕሎማሲ ማለት እዩ እቲ ካሊእ ክብርታት ገለመለ ከም ዘሎ ኮይኑ ኣብ ዲፕሎማሲ ብጣዕሚ ድኽመት ኣለና ኢለ ይኣምን ሶ ነዚ ንምሽፋን ዝገብሮ ዘሎ ምንቅስቓስ ብጣዕሚ ዝናድ እዩ ንሽተይ እኳ ክንርኢ እንተኮይና ድሕሪ ውዕል ፕሪቶርያ ኣነ ኩሉ ግዜ ዘብሎ እንታይ እዩ ትዕድል ምስ ተኸፈተ ኢቨን ኣብቲ ማእኸል ዓዲ ዘሎ ኣብ ማእኸል ዓዲ ዘሎ ሰብ ዓንተውን ይለዓል ነይሩ ኣብ ትግራይ ዘሎ ምስሊ ብጣዕሚ ዝተጋገየ እዩ ኮምባቲቭ ጌርካ ናይ ምርኣይ ጦረኛ ጌርካ ናይ ምርኣይ ስእሊ ኣሎ ንሱ ኣብ ምስትኽኻል ኣይስራሕናን ማለት ዕድል ዋላ ምስተረኸበ እውን ማለት እዩ ተቐድሚኡ ዝነበረ ናይ ኩናት ናይ ገለን እዩ ሶፍት ኤርያ እሱ ዓንተውን ይግለጽ ነይሩ ዝተሰርሑ ስራሕቲ ኣለዉ ሞር ክጠናኸር ዘለዎ እዩ ዝመስለና ኣነ ማለት ናይ ትግራይ ናይ ቀጻሊ ዕድል እንታይ ይኹን ገለመለ ዝብል ፌደሬሽን ዲያ ክትከውን ሃገር ዲያ ክትከውን ዝብል ብዘየገድስ ካብቲ ዘለናሉ ጂኦግራፊ ባዕሉ ሓፊልና ናብ ንኸዶ ነገር ስለዘየለ ብጣዕሚ ክስርሐሉ ዘሎ ኤርያ ይመስለኒ ማለት እዩ ከም ተቐድሙን ዝግለጽ ዝነበረ ብጉጉ ይኹን ብዘየገድስ ከምኡ ዓይነት ምስሊ ስለ ዘሎ ኣገዳሲ ስለ ዝኾነ ሶ ብጣዕሚ ምስጋና ይግባእ እዩ ካሊእ እቲ ዝለዓል ዝነበረ ናይ ልዝብ ጉዳይ ብጣዕሚ ኣገዳሲ እዩ ዝመስለኒ እንታይ ክነልዕል ይግባእ ይመስለኒ ብዚ ንኸይንላዘብ ዕንቅፋት ዝኾኑ ነገር ዘለዉ እንታይ እዮም ቶም ምኽንያታት ክለዓል ክኽእል ኣሎ ማለት እዩ ናይ ፖለቲካ ፈላላይ ናይ ሃይማኖት ፈላላይ ናይ አይዲዮሎጂ ፈላላይ ምኽንያት ብቑዓት ምኽንያት እዮም ኢለ ይኣምን ባይዞ ያነ ብቑዓት ምኽንያት ኣይኮኑን እዚኣቶም ማለት ፈላላይ ምንም ፀገም የብሉን ናብ ጠረጴዛ ምፂኻስ ትግራይስ በበይኣ ናብ ዝሓሸ ብራኻ ትኸይድ ዲሞክራሲ ከመይ እያ ተምፅእ ውሕስ ዝኾነ ሰላም ከመይ ዝመፅእ ኢልካ ንምክታዕ እቶም ዝበልናዮም ናይ ፖለቲካ ናይ አይዲዮሎጂ ፈላላይ ከም ብቑዓት ምኽንያት ክወሰዱ ኣይኽእሉን ኣይ ቲንክ ግልፂ ኮይና ክንዘራረብ ዘለና ማለት እዩ ሶ ዓንተ እውን ትለዓል ነራ ናይ ኣንነት ጉዳይ እታ ናይ ኢጎ ኣይ ቲንክ ንሳ ብጣዕሚ ቅድሚ ሕጂ እንዳውም ሓደ መድረኽ ከምኡ ዓይነት እሾ ልዒልናስ ሲሊ እዩ ዝብል ክስታይ ተዋሂቡ ነይሩ ማለት ኢጎ ገለ ትፍለ ዘለኻስ ሲሊ ዝኾነ ጉዳይ እዩ ዝብል ተላዒሉ ነይሩ ግን ኣነ ሲሊ ኢለ ይሓስብን ኮፍ ኢልካ ከይትዘራረብ ዝክልክለካ ዘሎስ እንታይ እዩ መን ምዃነይ ከርእየካ እየ መን ምዃንካ ክትሪኢኻ ወዘተ ዝብል ናይ ኢጎ ጉዳይ ማለት ናይ ህልኽ እዩ ኣይ ቲንክ ንኣብነት ኣብቶም ከፈላለዩ ዘይኽእሉ ጉዳያት ከይንዘራረብ እንታይ እዩ ዝክልክል ዘሎ ዝብል እዚ እውን ብደንቢ ክረአ ዘለዎ ይመስለኒ ተዘረብኩሞ ሓሳብ ብጣዕሚ ፅቡቕ እዩ ሞር ክስራሓሉ ዘለዎ ንምባል እዩ ማለት እዩ ምናልባሽ ካሊእ ይዕርያ ትኩረት ዘይተገበረታ ኢለ ዝኣምና ኣነ ናይ ሲስተም ናይ ስርዓት ጉዳይ ናይ ትካላዊ ሰራርሓ ጉዳይ ናይ ዲሞክራሲ ጉዳይ ማለት እዩ ዕሙቕ ኣቢልና ክንሪኦ ከለና ብርግፅ ሎማዓንቲ ኮይና ክንሓስብ ከለና ብዙሕ ፕረስ ዝገብረና እሹ ስለ ዘሎ ብጣዕሚ ህፁፃት ጉዳያት ስለ ዘለዉ እዚ ቅድሚት ዘይክነምፅኦ ንኽእል ኢና ማለት እዩ ምክንያቱ ናይ ተመዛበልቲ ጉዳይ ኣሎ ናይ ግዝኣት ጉዳይ ኣሎ ናይ ሕውየት ጉዳይ ኣሎ ዓንተውን ይግለፅ ነይሩ ማለት ትክክል እዩ ብሱር ዘላቒ መፍትሒ ዘምፀልና ግን ሲስተም እዩ ሕጂ ነውግዕ ዘለና ብዙሓት ሰባት እዩ ደው ኢልና ንሕሰብ ናይ ውልቂ ረብሓ ቅድሚ ናይ ውልቂ ረብሓ ናይ ትግራይ ነቐድም ገለ ንብል ነርና ኣይነቐድም ዝብል ሰብ ከየለን ናብ ፕራክቲካል ዝኾነ ነገር ክትመፅእ ከለካ ግን ሰባት ራሽናል እዮም ማለት ጠቕሞም ዝጎድኦም እንዳርኣዮም ዝኸዱ ስርዓት ኢኻ ተሃንፅ ማለት እዩ ስርዓት እዩ ነዚ ዘስተኻኽሎ ክልተ ሰባት ገለ ተባኢሶም ጠቕላላ ዓዲ ነቕናቕ ዝብለሉ ኩነታት እንድሕር ሃልዩ
ولا ناي سوات لوط انت جبر كون مالت تماسالي سيحدق مزلها مالت تزنبر مالت ناي تግራይ ጥራይ ኮና እንክርባይ ዘይ በኢትዮጵያ ደረጃ ዘሎ ክስታይ እንድንራዮ ያው ተማሳሊ ዝተደረተ መንግስቲ ድርት ዝኾነ መንግስቲ ናይ መናጽ ዘላቂ ነገርና ሓስብ ዘለና ማለት እዩ ዝተደረተ መንግስቲ ብድዲሉ ኹናት ብዋጁ ምኽንያት ምንም ተሓታትነት ዘይመጽ እንተ ኮይኑ ከም ዘይገብረሉ ምኽንያት ታዩ ግብሪ ማለት ተደረተ መንግስቲ ናይ መናጽ ሲስተም ናይ መናጽ ተካላው ሰራርሓ ናይ መናጽ ኣብዛ ሓለፉ ብዙሕ ግዜ ሶሻል ሚዲያ ገለው ንሪና ክጣዓተሎ كلنا بسلطان يمصا كليت تعالى كلا خمس يكون قال ملا نسو مفتاح خونا يخل سرعات توم عينت نجارون بسرعات موصل له هنتات مالتي زلاق نجار كنبل كنا عنتون قاليس ايه مالت لو ما انت بريس جورنا نفسه زي كون هدي مهنياتو او نهلونا ايشو سلا زلنا مالت ግን بزلاقነት كرو يزغبانا كمز مسله سرعات تخويني مهناص ابينا نعمت افتدحان زبحال تزحلفنا 27 عام دحان زبحال كنتاتون تتخرتنا ابسوات دهونه يمصي مالت سرعات سباتون بسرعات كمصون كوردن زخدلو هنتات مفتار አገዳሲዩ بسترفت يسرح زلو سرح بتعم صبوي مور تطناخيرو خصل كلሎ انون بتي ساعتكم زقروكم حساب مفتيحو طربيزاي لزم ምንም ዝክልክል ነገር ሃልዩ ኣይኮነን ማለት እዩ ኣይኮነን ትምትላኸን ትገለመለኒ እንሱ አይ ቲንክ ሰኸኒል ካሜራ አይከድሊ ዝብል ሓሳብ አለኒ ያን ያለ ገብረትንሳኤ ወልደ ሚካኤል ይበሃል ካውዱ ሳልሳይ ወያነ ትግራይ بمختل بومبر سرح حلافነት መጀመርታ ህዝባዊ ርክባት ትግራይ ከምዚ ዓይነት ተወግሶ ወሲድኩም ትግራይ ካብቲ ዘላቶ ፀገም ንምሽጋር በሰላማዊ መንገዲ ሕቶታትና ጎነጻትና ንኽፍትሑ ከምዚ ዓይነት ተኸታተሊ ዝኾነ ጻዕርታት ብምግባር ዘርእይኹምዎ ጻዕርን ተወግሰን ኣዝዩ ዝናኣድ እዩ بمقصال كم علامة ناي تግራይ ጉዳይ አሞንጎ ፍላይ አሞንጎ ተጋሩ ዘሎ አፈላላይ ብዘተን ምርድዳን ጥራሕ ክፍተሐሎ ዝብል መርገጺ ከም ውዱ ሳልሳይ ወያነ ትግራይ ዝሓለፉ 2-3 ዓመታት ናተቃለሱናል ጽናሕናይና ብዕላማት ሒስኩምዎ መጽኢኹም ዝነይኹም ብጣዕሚ ዝድገፍ እዩ ኣብ ዝተፈላላይ ግዝያት ከም ዝገለጽኩምዎ እውን ብዝተፈላላይ ሰነዳት حساباتنا ناقلتنا صنيحنا نتي زتوهاب حساب التواتون افلوط امهاكم دقيمه خمس جنيه دل مالتيو قالي بزحات تكالات زاتي يدليو عرق يدليو بهراو غاي يدليو نوالو مصيام يوم ግን ክሳብ ህዚ ውጽኢት ዘይመጸሉ ዘይ ናብ ተግባር ዘይተለወጠሉ ምክንያት ሓደ እቲ ኸይዲ ንሁሎም ፖለቲካዊ ሓይልታት ኣብ ናይ ትግራይ ጉዳይ ይምልከተና እዮም ዝብሉ ኣካላት ሓቋፋይ ኮይኑ ኣሳታፋይ ኮይኑ ብዘይ ምኻድ እዩ ካልኣይ እቶም ዓንቶ ተልዕልዎም ዝነበርኩም ምክንያታት ብጥቕምን ብስግኣትን ምክንያት ለውጢ ተመጽኡ ወይ ብምይጥ ዝኾነ ለውጢ ዝመስል ነገር ተመጽኡ ጥቕሚ ወይ ክንስእኒና ወይ ከዓ ነየኒ ተሓታትነት እውን ክበጽሕና ይብዝብል ዕንቅፋታት ተላዒሉ እዩ እሱ ትክክል እዩ እቲ ዋና ውጽኢታዊ ንኸይትገብር ትገብር ዘላ ግን መሊስኩም እውን ከተጠናኸርዋ ኢልና ንሓስብ ከምሳል ሳይ ወያነ ትግራይ እቲ ኸይዲ ኩሎም ኣካላት ዝኣምንዎን ተቐባልነትን ንኽህልዎ ኩሎም ኣካላት ዝሳተፉሉ ዓይነት ክኸውን ክኽእል እኒኦ ኣብ ትግራይ ከን ብጣዕሚ ውሕዳት ዘባእሳ ነገራት ኣለዋ ሓደ ኣነነት ዝብል ኣሎ ኣነ ተዘይባሪኸዮ ኣነ ተዘይፈትየዮ ምዕንቃፍ ማለት እዩ ኣይኸውንን ምባል ማለት እዩ ከም ባህሊ ኮይኑ ከም ፖለቲካ ባህሊ ኮይኑ እዙይ ብጣዕሚ ኣዝዩ ሓደገኛ እዩ ስለዚ ከምዚ ዓይነት ዕንቅፋት ዝኾነና ተኮይኑ እዙይ ክንጥብሮ ይግባእ መፍትሒ ክንእምጠሉ ይግባእ ማለት እዩ ስለዚ ኣብቲ ዘተ ኸይዲ ተሳተፉ ዝግብኦም ወይ ዋና ኣካላት ዝኾኑ ትካላት ብምልኦም እንደገና ብደንቢ ሪአፕሮች ግቦረሎም ዝብለለና ትኸይድ ማለት እዩ ንኣብነት ዘተ ኢሎም ብጣዕሚ ብዙሓት ዝሰርሑ ኣካላት እነዩ ብግዚያ ምሕደራ ትግራይ ዝተጣየሸ እኒኦ ውድብ ሳልሳይ ወያነ ትግራይን ውድብ ናጽነት ትግራይን ዝጀመርናዮ ነገር ኣሎ ካልኦት ከም ነገር ዓልታ ዝበሉ ጀመርዎ ነይሩ ካልኦት ኣለዉ እዚኦም ብምልኦም ናብ ሓደ ናይ ምምጻእ እውን ሓደ ዓብዪ ስራሕ እዩ ተቐባልነት ንኽህልዎ ውፅኢት ንኽህልዎ
نايمان تجبراو خون إتزات زأمن قص نبحدة أمسيها هذا عبي حيل تنكر حيل مؤخل حيل مفتر والصنايو عبي صراحيو نسو ذات زأمن نبحدة من صبعلو عبي أشيمن تيزخون زبليو خالي تلم عن تزقرب بتحست درجة بتعمي زدنا قيو هاي تجراي مواطع خون زغليو بتعمق صرح زقبايو توسع حسابات توسع رؤيتات اندهر اليوم تي سند خوينو ناوز ملكتهم أكلات بوليتيكا حيلتات توتينو زلهم رؤيتات خورولو تتجورون مار خطأنا آخرين كلهم تكالاتهم نايب علم أون خجورو ناينا يلهم خامنو انكفات مغيرونو زعجزي يزغون معلتهم سلازي تتحسطو تبقيو جن توسعي حسابات هو ناو كلهم بوليتيكا ودابتات سوي المحبرات النخالات أكلات تزبطن زبليو أمو داتا تجبراون مخان عزيز غبد تي تنجاز حازة حيلي منجست الناس حازة حيلي بتو بنهيزو دقاف اللي يلز أمن حيليو أوزي زي تملسون خامي غيرناينا أقديدنا نافزواو ذاته أمسينا تندول يزلنا خانم تصنخ الزبل ملسي يدليو مالتيو خمسال سوايا تقراي خم فتحيلنا نحاسو بعلوتي بعلم تم خانقفون يخلو يوم لنا نحاسوم حيلتاتون أكل تغيدو خون خل اللوم تغيدي زتموتو زمرحو زريو خون يوم مالتيو بزغيدو زي تحاليفنا تقراي تدحنيا تكالنا يدحنيو أمرا رحناون تزل سقاتاتهم يقرف يزبل نايمان سمعهم خلنيو نايمان مفتح خو متصطخين مالتيو زنعاس حيلون كل يولد كله بفلاي حزي أب حزي زمن ماله يترف تكال حسكا يترف ود فاتيركا قلسب حدا قلسب نحد حساب تقبلنا نغيرلو زقبر هناتات ينيو تناي سوشيال ميديا انفلونس قليل يهونه نمو زنعاق زغوانه حيل كل يولن بستقال متن حدا تكال حدا حتى لنزبل سمئمان عبي واليلو عبي ترقملو مو عاون بقصالنا سرح زدل مخانيو أموداتا خم مدو سالسوايا نتقراي تي سند بستودو ملكعو ختونا تصفى نقبر نوصيتو دما نحنا دقفتن حقستن نخون يغني لي عزيزة مسجد نشمو بمجمرة شمي كفرم حقوسي بهال كاب ودو ولدو تقراي وكيلي متيا ياو بمجمرة كفتي مدرخ مسنداتي بمسقاناي مهاب خجمر مو أجب نوح سنا بهير بزب الأمر زتجمرة ناي قوائي ركات ويخعة هزواوي ركات تقراي نزم مدرخزي عزقاجهم عدمهم سلال صوعهمنا كان مسجن فوتو كاو بمقتل زلواني حصر لولا حطوتات كم قلم خم ودم خقرمو كاو نفتي ملس لنا مسمع خموتشينا من تاي مالتي يسمع يورا اشي قصرا حدا افتنا تقلص انا لصنحه اتي خم مفتحي لغربه وشطاو صقاميو ناتهله مصيو بزح غيزه ببزحات تكالات بهراو زته نخفطر نسرحينا لولو تكالات او تግራይ بهراو مردا نخفطر نسرحينا لولو تفلالو تكالات اللويم كابزاتهم حدا ناي بابليك ديبلوماسي تيم زخونه اغبق وحسنا بهر كم حدا ممارص حيزو لمص حساب له انتو خم نرا هو صنحو ماتي انتايلو نا تግራይ صقم وشطاويو ناز وشطاو صقم كعا وشطاو مفتحي خندللنا لول قوام خمللو يتردى سلازي اتنا تግራይ صقم وشطاو تخوينو ات صقم من مخانو اوزي كتنغرونا تخلو دو ايتوان حتوي سويل خشفافينكا وشطاو صقم لنا نادق حيلتات يصوتلو خمزيبا بوليتيكاو حرنت يلنا الكا سما سم طراي بلعل كوين كاسو الخا محب مساغر ديو خبدنبي يتحطو توان حتو خللو سلازي بدنبي اتو وشطاو صقم فلينا ممينا خنقمطو لنا
من مخانو أم من تاي خمل سرح له نمن تاي خمل سرح له ماتيو كاو وانا أمر نازي هزاو قدات ركب ويخا عمنا public diplomacy زي حدنة بهر موحاس بهر أو روحا ناي هزو تقراي موحاس بهر أو حدنة من رقاقات إيو إلكم من اللهم ويخا عمنا كم مخانو يقمت مو حدنة بهر كالرقاقات انت خوينو مجمرة أو حدنة حسب كن النقاقر لنا ماتي unity of purpose تلي هاللي الناسي خمي قرنينا unity of nation ويقع ناي بهر حدنة خلنا الرقاقز نخل عوي حتو لنا لمثالي أموحاس لألاونات من ملاس تفنقلت بوعلي بريتوريا مسرت لتفلا لي أنا تقراي بوليتيك حيلتات لتفلا لي أبروتين لغرا even أو لألاونات سي بوليتيكانا كمنا دقة حيلتات صعنتو نزع خوينو بهراو حرنت أوجنا أولي لكوا خنسمع مع خنسانة كألنا مستفلا لي حيلتات ماتي سلازي حدنت حسب بتاريخ أفتهزي ساعاتني نايو أو ساعات تقراي مفتح تطلولو جيزة حدنت حسب خيمت أنا كم يجرنينا حدنت بهر خنو والد نخل زل مسرتها وحطوا لنا ماتي كاو قتلو كم مفتحي أنت ولا ردت بروفيسور نقرو لراخو أو سلايد جيزاوي بيت مخري متعش لبل خم مفتح وسيدو له صبو كم حسب يتسلان نجرجن كم ناتي ريتو نتزلنا يو رجم كاب نايتي رجم بحر خاولي مردع لمنجي يل مثلا ويخع إلى نيرة كم زكوا مفتح غير نيرة مسحالة فويخع كم بهر حدا جام ساعتنا مسودقنا إلى نيرة لمبلي خويني يسلل تريني معناته نازو رجم زي نازو هزنينا يو سرعة منقستي بحرت أفي النادي خوين خم إنه لنا يتمكر يدي قدم هذه مات قدم هذه أب جيزاو من بجيتها شورة دال من رح جيزاو من محدار تقرأي إنها تموكرون يروي سرح زي جيزاو بيت مخرنا متعش تموكرون نوري مثلا نجرغن بتي ببحثي النت سلطان نايقل لي إلو لحسب حيلي أفهمز تجوز جيزو إشكال حزي لتقرأي لتفعل على حركات النافذة أرى لما حيلي إنها تمرحها كميليو جزاوي بيت مخرة تقرأي كسرح لخيل ويقع من ياخد تعيش لخيل لو الحساب إني كو وانا حتى يجن أو زي نهزوا وركات تقرأي توهيلو تتعيشوا إنه تكال نا نيوتراليتي حتوي زوجني حتو سويل خا بعلو بالتاوي خا عمناي كابنت اللي تمسرت لي خونسي لمثالي أو تقرأي بزحات ناي بوليتيكا سيناريوهات ويخا بوليتيكال ديفلوبمنتات إن تفوتور موتيوم لتبهرنا حدا قال أتيو تشمر كأتيو لخلو كأتسأل سقعت كخونو لخلو تشمر أو زي أتهم زي تكالزي أنت عينة مرقز يحيزو لمثالي كاوزوم حرقاتات زيوم كل التقبل بتي سلطان بحيث حيزو زلو بجلة زمرح رجم زي جمرو ناي صمدو زبهل من كسقاس له إذا من كسقاس زي ولا أب كاشا هزوا وركبات ويقع ركب هزبتات إيرتران تجراين بزل تابيلا يمتأمبر بوليتيكال إعلامه كالي مخانو وبزح مهران بتي للرألو ناي بوليتيكا هو نتفلت يمتزل له سلازي أوزل اللو قوام انتهيو كم تكال حدا كلاي مالت أو نترات لخفتر سلال دلو غيا بتلي أفتي قللتني نتناتي تكال أمل كيتو مالتي كلاي كالتري عسرت حمشتا جميرو تقراي أتي وانا مسرت لخوانا بهراوي تكال زبهال حيلتات مكل خال تقراي أو كلتا لقى معاه انت فاتيرو له
هذا نفتح مواصلات أطلال زلمو زهيدانا زيهيدانا تاكل تلمنا نذكر كذا أنا جدي هون تطلع ጽቡቕ እሺ ይቐንል ኣኸለኹ እንትን ኸብላ ስለ ደለኹ እያ እና ጉዳይ ኒውትራሊቲ እትዋና ከው ኣብ መወዳእታ ኣብቶም መፍትሕታት ለቕመጥኩሞም ሓሪፋት ኣለዉ ብጣዕሚ ከኺዱ ዝኽእሉ ሓሳባት ርኢ ኣለኹ ነገር ግን ኣብ ክውንነት ዝተመስረተ እንተዝኸውን በተለይ ከመይ ጌርና ኢና ከነረጋግፅ ለምሳሌ ሲ ካብቶም መዋፅእታት ተባሂሎም ዝተቐመጡስ ከምቲ ዓንቲ ወልወልኮ ብሄራዊ ጊዜያዊ ቤት ምኽሪ ምጥያሽ ይብል ካብኡ ኣብ እንትን ለይተመሰረተ ወይ ከዓ ምናይ ተሓታትነት ኣወጊድኻ እቶም ህዝ ዘለዉ መራሕቲ ኣብ ላዕሊ ዘለዉ መራሕቲ ናብዚ ችግር ዝም ብፅቡቕም ብእንትንም ክለዓሉ ዝኽእሉ ሰባት እዚኦም ለ ካብ ታሕትነት ነፃ ብዝኾነ መንገዲ ካብ ፖለቲካ ትግራይ ክእለዩ ምግባር ልብል ሓሳባት ኣቕሪብኩም ኣለኹም እሞ እዚ ናብ ምግባር ዓቕሚ ኣለኩም ድዩ ልብል እዩ ዝተዋኒ ዕድል ይቐንለ ያው ህዝባዊ ርክባት ብዙሕ ዝደኸመ ምዃኑ ሓና እውን ንርዳእ ኢና ቅድሚ 2 ዓመት ሓደ ኣኸባ ጌርና ነርና ዘተር ብራኸ ትግራይ ልብል ብዙሕ ሓሳባት እዮም ቀሪቦም ኣብ ዓለም ዘለዉ ምሁራት ሓሳባት ቀሪቦም እዮም ናይ ትግራይ መፍትሒ ስለዚ ካብቶም ቀረባ ሓሳብ ሓደ ነገር ትግራይ ማለት እዩ ስለዚ ድኻም እዩ ማለት እዩ ዶክተር ወርቁ እንታይ እንደዚሁና ድኻም ግን ውፅኢት ኣለዎ ደቂ እንተለኻ ሳዕሪ ውፅኢት ክተምፅእ ኣለካ ትግራይ 2016 ዝነበረተይ እዚ 2018 ዘለታ ብጣዕሚ ፈረቓ እዩ 2016 ተሓሽሽ ከዚ ላብ ገደደን ኣድርገና ስለዚ ስራሕና ሲ ልመልስ ዲ ወይስ ላብ ገደደን ስለዚ ምናልባት ማዋቅባት ምክንያት ተይመኽኑ ስለዚ ልእትወና ምክንያት ሲ ተኣይልኩም ሰግነኹም ወይንም ላፈለጥኩም ዘሊልኩም ኣለኹም ማለት እዩ ስለዚ እቲ ምክንያት እኮ ይልፍለጥ ድኻም ጥራሕ ዋጋ እኮ ይብሉ ተመሓይሽ ተኾንካ ተደኸምካ እውን ፅቡቅ እዩ እንተር ላይ ተመሓይሽ ኮይንካ ግን ድኻም ድዩ እንታይ ድሊ ልሙኮራኹም ብጣዕሚ ኢና ንእድ ንስኻትኩም ተሐሹ ገርኣልቲ ዓይነት ስቲት ልበሃል ሓደ ትካል መስርት ነይሩ እሱ ብግልፂ ንሕወሓት ደጋፊ ኢልና ኣሎ ናይ ባዕሉ ጉዳይ እሱ ምንም ችግር የብሉ ሕወሓት ይደግፍ ናይ ባዕሉ ጉዳይ መጀመርያ ኢንዲፐንደንት መሲልና ብዙሕ ተሳቲፍና ነርና ብሓር ግን ኣብ ዝኾነ ኣኸባ ኣነ ልሕወሓት እየ ዝድግፍና ኣሎ ንስኻትኩም ኣብዙ የለኹም እዩ ግን ኣነ ልመስለና ካትም تا مخنيات سيت فلتتني وينم لا فلتكم حديكم لهم تا مخنيات كو قلص كو يا تا مخنيات تقرا له وزي اللي توتا مخنيات قلص يا ما نمسل فلتا ولا عي فلتا سلوزي تمخنيات سيك تفلتو وموكرو تخزي جميركم ونيهم من المات لسماعه تبني تبويو كاو لازم نعلم مع انت اجندا اجب عرنا أجب كبليت مصري تقدم 18 عامت أجب كبليت مصري تقدم 18 عامت مخنياتهم نعرنا حسب بنتعنت لحزب وصيوس حزب الكوسن تخونا ግን እዚ لعرنا كتفو إيدا ينيرو تنور حواتنا منقست مواقر تتقيمو سي እንኳን حسابها كسمع لبعل خاول كتفك اي موكيرو زي دغاغينا صار مسل تفلطو سلوزي أجب سي احنا أجب الجمر حدش ነገር ይሆን ይላናት أجب ክንብልና ቅድሚ 18 ዓመት መስሪትና ኣብ ነፃ ሜዳ ማለት እዩ ትነበር አحنا أجب ለነበርና ግን ና መንግስት መዋቅር ድሕንነት ፀጥታ ሓይሊ ልምዓት ጉጅለ ግዛዕም ዛዕ መስሪቱ እዩ ማይልማ ያሪዎ خذون أجب ኢልኩም ሓሳብ ቅድሚ ምምፃኹም ዝዕጥቂ أجب ነገርኩም ናይኹም ዴፊኒሽን ነገርኩም ናይኹም ኣብ እግሪ ጽላል خلተ ነፃ ዝኾነ ሰባት ብነፃ ዳኛ ልማጎትሉ እዩ ኣብዚ ለለና ፖለቲካ ፓርቲ ግን ሓደ ዕጥቂ እዩ ሓደ ለይተዓጥቂ أجب እስክ መጽ ይኽእል እዩ እዚ መጀመርያ ዓጥቂ ፍትሑ ዕጥቂ ክፍታሕ ይግባእ أجب ክንብል ስለዚ ወይንም ላው ዝኾነ ችግር ተእትዎ ይኹም ማለት እዩ ከምቲ ሓለፍናሉ 16 17 ዓመት ላው ዝኾነ ችግር ለኣት ስለዚ እዚ ኣግባብ እዚ أجب እዚ ክሰርሕ ተኮይኑሲ ኩሉ ነፃ ኮይኑ ብሓሳብ ክከራኸር ኣለዎ ሕወሓት ግን ዞም ዕጡቃት ሰራዊት ስናይ እዩ ካኮር ላዕሊ ኣነና ሕወሓት እየ ላበለሲ أجب همዚ ለካ ካባይ ክመጽ ይኽእል ሃሚል ክሰርሕ ይኽእል ስለዚ ተዋርእስቱ እዚ
حدش نجار يخوني لا أنا صريحنا علينا خزون حانت حصر لتي قايدا زوازن كيف زعي حانت حصر لتي قايدا قدم ذا عقب زياسي تو بارتسوس عتك فتح خلو እሱይ تعوي ቀንዲ ትልዕል ኮር ይኹን አበረኻ ለማ ህዝብ ትግራይ እዩ ክሕልል ግባእ ህዝብ ትግራይ ተጣጣው ኩል ግባእ ክልቲኦም ሓይልታት ማለት እዩ አሻዓይቱ ችግር የለ በሐሳኻ ሰላሙን ከምጽ ይዚ ተወዚለለ ልዕል ኮርውን ንህዝብ ተኾይኑ ቱና ህዝብ ይሆን ኃይሉን ኸደ ኃይሉን ንህዝብ ተኾይኑ ምንም ልፈላል ነገር የለ ስለዚህ አነ ዝሐሳብ ጽቡቕቲ ግን نيكم دو الحوات سي عتك تفتحوا وتقول لكم اجبك نبل يسقعنا اجبك عتقوا تخوينكو لا خاطر حتى لي خونس لزو دانيا لزو مونغنيا لكو الى فراره تمونغنيا تدانيا تولى خمس كايك مسي عتقوا حدا اللي تعطيسي حدا دفيرنا كنقرارنا ينفلي قال اي تدانيا سي تلمصو غرطلال كفلو الدانيا سامغر ايو لا اي عتق لي وسينوس كنبر خل سلازي أنا حزر لولتيا فعجب صبوت انديا جن اتك كفتح له واحد اتكي كفتح خلو بارتي كون خلو تميم ناونا أنا مجرشة تجرنا ونسي بكا موراتكو حسوات أريومكو يوم معاتكو مرني واتراي جن حيل زي سي حصل سمع أخواني بكا بحيل إيو وا إنكو على خالق سمع اسمه سؤال نورو باري ركو يخدش بارتم سرتون ميو أوش لله سبات مكتل أبوان برنا حوات بذو حستوات الجورو لدموي لموتو لحدا قص أنا عرناسي مسحوا حتى خراخير كسعرة دي ويسعي عامل حسب عامل حسب سلازي عامل حسب أنا النوع على الجيتا تورد الجزء عمز على بارا مسؤول لنص أنس مسؤول وداد إيش كمسي هاي كمسي أفتح قبل كأنه أما يعني أفتح رسينه أفرس إني خالي أخرجي سلازي عجب كنبل تخوي ناسي كحسرة تو تشجر لخونا عتك فتحس لو نورك من لسخ له هذا خزي عتك طرح لكن ورا در تخوينا مالتي سلازي زي أي مسك دوري أسقدومي بحال كاب عسين ديمقراطية بارتي زغرب حساب بتعم صبويو زمدرخ زوي بمدلاوكم ون وهزوا وركبات تግራይ በዛጋጣም ከመስግን ፎቶ ተመሳሳሊ መድረኻቱን ቅድመ ህዚ ያዳሊኹምኹም ተሳቲፍና ኢና ኣብዛ ሓለፉ ኣብዘና ሽማግለ ዝነበራ መድረኻት ግን ኣይተዓደምናን كل ودب كعدم له مالتي ساتكمون كتقواني يبلكم نقول بمعار ريهم بمعار كتساتف لكم او يتتصوعنا نفتحنا كللات تصوعكم ومش ما قلنا نبره قدمي ونز نبره خلته مدرخ هاي تساتفنا ስለዚህ በዛ አጋጣሚ ገልጽ ደልየ ካፍቲ መድረኽ ክልቲኹም መቅረብቲ በጣም ጽቡቕ መቅሪብኩም زتا يدليو لزب يدليو كل تعمت ملو بزح زتا بزح لزب نكايد لنا تتقام زخون زلو كم زي صبو مدرخات ندالي صبو حساب ورق زخون حساب يقرب بدحريو تبتينو يترف ناب تكبار زشرف منم نقر يلي سلازي نمنتا ايو ناب تكبار زي شرف زلو نمنتا ايو ناب تكبار زي وعل زلو نمنتا اينا لوتي زي نمصء زلنا ازي زعنقف زلو من يو زل بزغبا اخمط الله يمسلني كافت صقم كنوصن تخوينا ازي كنفتح لنا تزيله تزاتينا بزحات مصنعتاو صحفات اقريبنا بدحريو من ناب تكبار زوعل ነገር እንተዘይሃልዩ ካብ ድኻም ወጻኢ ካሊ ትርፍ ዘለዎ ኮይኑ ኣይስምዕን ማለት ንስኻትኩም ከም ሲቪል ማሕበረሰብ ክትሰርሕዎ ዝግበአኩም ነገር ትሰርሑ ኣለኹም ግን እትሰራሕኹምዎ ካልኦት እውን ሰርሕዎ ንሕና እውን ኣብ ተፈላለየ መድረኻት ተሳቲፍና
ናብ ተግባር ዝቕየር ነገር ስለዘየለ እዚ ነገር ብደንብ ኣቓልቦ ክሪኦ ኣለና ናብ ተግባር ዝቕየረሉ መንገዲ ኩልና ክንሓስብ ኣለና ዝብል ሓሳብ ኣለና ንኣኹም ጥራሕ ኣይኮነን ብዙሓት መድረኻት እዮም ዝካየዱ ዋላ ግዜያዊ ምሕዳር ባዓርሱ እኮ ዝሓለፈ 2 ዓመት ዳርጋ ቀዳምን ሰንበትን እኮ ሙሉእ ኣብ ተፈላለየ ከባቢታት ኣብ ተፈላለየ ጉዳያት ዘተ የካይድ ነይሩ ኮይኑ ካብቲ ዘተ ግን እዚኣ ትበሃል ተግባራዊ ኣይኮነትን ስለዚ እዚ ጉዳይ እዙይ ብጣዕሚ ከተሓሳስበና ዝግባ ማለት ዝኹሉ ተዛቲና ዝኹሉ መጽናዕታዊ ጽሑፋት ቀሪቦም ሓንቲ ናብ ተግባር ብዘይ ምውዓሉ ሰራዊትና እውን ሕዚ ናብ ክልተ ናይ ምግማዕ ኩነታት ኣሎ ማለት እዩ ስለዚ እዙይ ብደንብ ክሪኦ ዘለና ጉዳይ እዩ ክንፈትሖ እውን ኣለና ኢለ ይሓስብ ስልጣን መብሓት እውን ኣብ ትግራይ ትኻሊእ ዓብይ ሓደጋ እዩ ምናልባት ንስኻትኩም ዘቕረብኩምዎ ምስ ተሓታትነት ዝተኣሳሰር ኣብ ትግራይ ተሓታትነት ዝፈርሕ ኣመራርሓ ስለ ዘሎ እዩ ዝብል ምናልባት እዚኣ ካልኣዋይ ደረጃ ወይ ሳልሳይ ክትከውን ትኽእል ኢለ ይሓስብ ከም ውድብ እውን ከምኡ ንሓስብ ተቐዳመይቲ ፀገም ኣብ ትግራይ ዘላ ስልጣን ብሒትካ ምንባር እያ ስልጣን ካብ በዓለይ ወፃኢ ካሊእ ሰብ ክሕዞ የብሉን ካሊእ ውድብ ክሕዞ የብሉን ዝብል ኣተሓሳስባ ኣረኣያ እዚኣ ዋጋ ተኽፍልና ዘላ ኣብ ስልጣን ኮይንካ እውን እቲ ዝተዋሃበካ ዕማም ዘይምፍፃም ኣሎ እቲ ኣብ ስልጣን ዘሎ ሓይሊ እኮ ፅቡቕ እንተሰርሕ ተቃውምቲ ምዛሕ እውን ኣየድልን ምክንያቱም ፅቡቕ እንተሰሪሖም እንታይ ኢልካ ኢኻ ትቃወም ኢልካ ፅቡቕ ይሰርሑ ኢልካ ትድግፍ ክመርሑና ስለ ዘይከኣሉ ብዙሓት ድኽመታት ስለ ዘለው ኢና ውድባት ኣጣይሽና ንኸይድ ዘለና ኣብ ዝሓለፈ ዝነበረ መኸተ እኮ ብፍላይ ኣብ መረፃ ተሳተፍና ውድባት ኣብቲ መኸተ ተሳቲፍና ገሊና ብፆትና ሰዊኢና ገሊና ኣሕዋትና ኣሰዊኢና ንባዕልና እውን ተኣሲርና ኢና ሕዚ ከፍቲ ስልጣን ቦታ ተዋሂቡና ድዩ ኣይተዋሃበና እንተሓተትና ከስልጣን ትደልዩን በሃል ዋ ታይዳ እማወ ስልጣን ደሊና ኮይና ውድባት ጣይሽና እምበር ናብ ቤተክርስትያን ክንከይን ተደሊና ያው ጸሎት እዩ ክኸውን ዝኽእል ማለት እዩ ስለዚ ስልጣን ምብሓት ብሰፊሑ ኣሎ በቃ ንዓይ ጥራሕ ዝግበአኒ ዝብል ሓይሊ ኣሎ እዚ ሓይሊ እዙይ ኣብቲ ዝሓለፈ መኸተ ደኣ ንምንታይ ንበይንቱ ዝነበረ መኸተ ዘይዕውቱ ዝነበረ መኸተ እኮ ህዝቢ ትግራይ እኮ ዕውትዎ ንበይኑ እሱ ክዕውቶ ይኽእልን ኩሉና እውን ተሳቲፍና ኢና ስለዚ ብመሰረቱ ክፍታሕ እንተኮይኑ ኣብ ስልጣን ዘሎ ኣተሓሳስባ ብሓታይ ዝኾነ ኣተሓሳስባ ክእረም ክስተኻኸል ክእል ኣለዎ እዚ እንድሕር ዘይተስተኻኺሉ ግን ለውጢ ክመፅእ ኢልና ይንሓስብን ህዚ ሓቋፋይ ዝኾነ ግዝያዊ ምሕዳር ክህሉ ኣለዎ ሓቋፋይ ዝኾነ ግዝያዊ በቲ ምኽሪ ክህሉ ኣለዎ ትኽክል ግን ብዙሕ ግዜ ይቐርብ ዝትግብሮ ግን የለን ናይ ማን ለውጢ እንተኮይኑ ክመፅእ እንተኮይኑ ሓቋፋይ ዝኾነ ግዝያዊ ምሕዳር ሓቋፋይ ዝኾነ ግዝያዊ በቲ ምኽሪ ዝተመረፀ መንግስቲ እንተሃልዩ እኮ ግዝያዊ ግዛዕ እውን ኣይትበልን እቲ ዝተመረፀ ኣካል መንግስቲ ይኸውን ህዚ ዝተመረፀ ስለ ዘይብልና ሲ ዝተመረፀ መንግስቲ ስለ ዘይብልና ግዝያዊ ንብሎ ኣለና ስለዚ ኣፍቱ ግዝያዊ ንኹሉ እዩ ዝምልከት ንሓደ ኣካል ጥራሕ ኣይኮነን ዝምልከት ማለት እዩ مسوات حيز خا كقرواز دلي تعرس محدرانا ون أقرب كموندهم ناب تجري خملس خيلله بشواش متنا تدربيلنا نمت أو لو تيلن إذا بتجري مرحتو بعلو خمرت خيلله توانا تجمع زخون زلوا هذي جزاهم محدار كاب شوا يلا أخلنا دحار نصو ويسلطانو خي حدق مس فدرال شركنا يفتر أو سرح نجار يلن
أوزين حنا وعن تبلنا من يسمعنا بسرون بلتقنا أب تقرأ يتمرت أنكو بسرون أي تقرأ من قسونا يكوننكو وزي كوينا كنفتح زي قالنا أب تقرأ بلتقنا أي تمرت أن ناي تقرأ يقداي أي ملكتون تقرأين فدرال من قسن زراخب وعلي بيتوريا ترحي كاوزي وطاي تقربون يركم نحنا البرلمان يكون ابزي ناي حزب توكاج مكر بيت يكون ولا فدريشن مكر بيت افتي منغستي منم تግራይ ውክልና ይብላን ውክልና ዘይብልና እናሃለና ሲ ንምንታይ እቲ ፌደራል መንግስቲ ዝጻዓነና እዚ አትሪራ ክንቃወሞ ይግባ አይንቃወምን ዘለና ሲልና ምስኡ ሽርጉድና በላይና ንኸይድ ዘለና እዚ መዋጾ ኸውነ ይኽእል መዋጾ ኾን ተኾይኑ እቲ ስልጣን ናብ ህዝቢ ትግራይ ክምለስ ኣሎ ታዋና ጸገም ትፈጥር ዘላውን እሳያ በቃ ንስልጣን ተባሂሉ በቃ ምስ አብይን ምስ ግዛዕና ተሻረካ ዝስራሕ ስራሕ ጣጣው ክብል ኣለዎ እዚ ጣጣው እንተዘይቢልና መዋጾና ክመጽ ኢልካ ምሕሳብ ብጣዕሚ ዋህነት እዩ ማለት እዩ ካሊ ምስ ህወሓት ተጻልየ ኢልካ ከዓ ምስ ጸላእ ምልጣፍኒ እዚ እውን ክስተኻኸል ክኽእል ኣለዎ ህወሓት ጸገም የብላን ኣይኮንኩን ዝብል ዘለኹም ክትብድል ትኽእል እያ ጸገም ኩሉ ኣይኽእል እዩ ግን ምስ ህዝብኻ ጣጣው ክትብል ኣለካ ንህዝብኻ ክትሕለቅ ክትክእል ኣለካ ተዘየለ ምስ ህወሓት ተኢሰይልካ ኸይድካ ምስ ጸላእ ትልጠፍ እንተኾንካ እዚ ህዝቢ ትግራይ እውን ክነጽጎ ዝግብኦ ዓብይ ጉዳይ ኢልና ኢና ንኣምን ካሊ ሓንቲ ኣብ ዝኾነ መድረኽ ካብ ናትኩም ኣመራርሓ ክዛረብ ሰማዕኽዋ ተፈናቐልቲ بزخونه منجدي يملسو تبل زرا سمع له بزخونه منجد مالت ولا وحس بزي كونه منجدي يملسو تبل مالت زي بطعم حدغنيا ابز حلفه غزي اب صلمت ابرايا رينا ياينا تفناقلتي وحس بزخونه منجد سلازي تملسو كساب حزي اب كبد صقملو وحس مالت انتاي مالتيو متصطኦም مس ممحدارهم كملسو خللو تزيله كمتنا يصلمتن رايان انتخوينو حزن يصلمتنا ناب شيرنا تملسو يوم زوعلو افتخباب زلهم ناي صتا صقم ناي كالي معات شجرات كلهم تفلطوهم سلازي ناي معراب يكون ناي كالي كبابي تفناقلت خملسو انتخوينهم وحسنهم تحليو وحسب زغونه منجدي صطاون TDF بزمرحو كاو كعا منغستون سرع منغست حليو خملسلو ناي معراب تግራይ هذه بنتاي زبحال كم دليتهم او زلوني دمق زودو كم دليتهم كاو سب نباررو يكون يوم زوعلو ስለዚህ ከምዚ ዓይነት ምሕዳርና ሃለወስ ናው ኻት ትፈድራለውን يترفك حلونا انت زفصمنا አካል እዩ ስለዚህ ኣብዚ ምናልባት ኮሙ ዓይነት ተሐሳስባ እንተሃልዎ ዘወርኩባ ትግራይ ከስተኻኸለሎ ካብ ሓደ አመራር ሓየ ሰሚዐ ናይቲ ሲቪክ ማሕበር አተሐሳስባ እንተኾይኑ ግን ብጣዕሚ ሓደገኛ ስለ ዝኾነ ከስተኻኸለሎ ኢለ ዝብርኢቶ ኣለኒ ካሊእ ትርክብ ምስ ጎረባብቲ ሃገራት ይኹን ክልላት بتعم وساني أقميتكم اللهم بتعم وساني أب تصمدوجن توسنا كرواز دلهو مالتن حنا خم ودبون مس قراوت تخلات يكون مس قراوت تهجرات تقرأ تعزم دنا أنت فترة حدا مواصوي كنياتهم بزح جزيات أجمعت زمتون زلوا بزح جزيات كينات زمت النازل خاوس لزغونه في الله كلام حران كاب ኤርትራን ስለዝኾነ እዚ ብልዝብ በሰላማዊ መንገዲ እንተፈትሒናዮ መዋጾና ስኾን ይኽእል ስለዚህ ህዝቱ ምስ ኤርትራ ተጀሚሩ ዘሎ ጽምዶ ጽቡቕ ውጽኢት ይዘምጽ ዘሎ 4 ዓመት ፌደራል መንግስቲ ለሚና ክትግበልና ዘይኸኣለ ተተግቢረሎ ናይ ራማ መንገዲ ተኸፊቶሎ ናይ ዛላምበሳ መንገዲ ተኸፊቶሎ ናይ ኢሮም መንገዲ ተኸፊቶሎ ህዝብን ህዝቡን ናተራኸበ ይኸይደሎ ስለዚህ ኡዙይ ተጠናኺሩ እንተቀጽሉሲ
ዓብይ ረብሓ ዘለዎ እዩ ንኽልቲኡ ህዝቢ ህዝቢ እውን ባዕሉ ብድልየቱ ኣብቲ ዶብ ዘሎ ህዝቢ ዘካይዶ ዘሎ እዩ ስለዚ ካልእ ሽማሽም ክወሃቦ የብሉ ንኹናት ተባሂሉ እውን ኣይኮነን ጽምዶ ዝግበር ዘሎ ንሰላም ተባሂሉ እዩ ጽምዶ ዝግበር ዘሎ ስለዚ ኣብዚ ሓደ ሰባት ንኹናት ይሁን ግዛዕ ኖ ንሕና ከም ውድብ ንሰርሐሎ ኣለና ንምንታይ ረብሓ ስለ ዘለዎ ማለት 4 ዓመት ዝተዓፀወ መንገዲ ክፈት ዘይከኣለ መንገዲ ከፊትና እኮ ሕዚ ሕብረተሰብ ይርብሐሉ እኮ እዩ ዘሎ እሞ ሓንቲ ጥይት ከይተተኮሰት ብሰላማዊ መንገዲ ከምዚ ዓይነት ስራሕ ክስራሕ ተሎ ክበራታታዕ እዩ ዝግብኦ ክሰፊሕ እዩ ዝግብኦ እዚ ናብ ኣምሓራ ናብ ካሊእ ናብ ዓፋር ክንወስዶ እዩ ዝግብአና እንዲያም ከም ተመክሮ እውን ክንወስዶ ኣለና ስለዚ ተደጋጋሚ ውድባት እውን በቃ ምስ ኤርትራ ወይ ምስ ሻዕብያ ጽምዶ ምፍጣር በቃ ኩናት ምዕዳም እዩ ዝብል እዚ ጌጋ እዩ ኩናት ኣይኮነን ንዕድም ዘለና እንደገና ከዓት ህዝቢ ባዕሉ እዩ ዝራኸብ ዘሎ እምበር ማንም እውን ቀስቂስዎ ኣይኮነን ስለዚ ረብሓ ክልቲኡ ኣብ ዘረጋግጽ ጉዳይ ረብሓ ክልቲኡ ህዝቢ ኣብ ዘረጋግጽ ጉዳይ ኩልና ዓሲልና ክንሰርሕ ኣለና ኣይደልን ዝብል ኣካል እንተሃልዩ ከዓ ዘይኮነ ሽማሽም ክህብ የብሉን ዝብል ርእይቶ ኣለኒ ይቐኒየለይ እሺ ቀኒየለይ አዱኛ ግርማ ይልባል ለመጻኹሉ ካብ ባይቶና አፍታ መጽሔት ታይር ነይረ በሰለስተ ምዕራፍ ተቐሚጠን ተን መጽሔት ዘለዋ ትሕዝቶ ምዕራፍ 1 ታይብል ታሪክ ትግራይ ይብል ምዕራፍ 2 ህልው ኩነታት ምዕራፍ 3 መዋጾ خذ እንትን ደረጃ ኦሬዲ ተን ክኾና ዘለዎን ኢለ ለሓስበን እዚአን እየን ተን ትኩረት ክንገብረለን ዘለና ኢለ ይሓስብ ትክክለኛ እየን ተርእሲ ኢለ ስለዝኣመን ኩለን ማለት እዩ ለቲ ፐብሊክ ዲፕሎማሲ ዝመንገድ እዚ ኣዳልዩ ለዘተ ወይ ብዛዕባ ትግራይ ኣብ ሓበራዊ ኣጀንዳ ክነውግዕ ምግባሩ ከመስግን ደሊ ምክንያቱ ኣብ ታሪክ ትግራይ ከምቲ ምዕራፍ 1 ዝተቐመጠ ኣብ ታሪክና እቲ ዘተ ወይ ሓበራዊ መድረኽ ኣብ ትግራይ ኣይፍለጥ ኢለ ልሓስብ ኣነ ወላ ኣብ ታሪክ እንተሪእና ኣይነበረይ ምናልባት ኣይነበረይ እውን ተነይሩ እውን ድሕሪ እቲ ዘተ ድሕሪ ተፈላላይ ወይ እቲ ፈላላይ ሒዙ ዝፈጥረ ወይ ይቕተል ወይ ልወፃ ይኸድ ወይ ለአዲስ አበባ ይኸድ ወይ ካሊእ ማዓስቃይት ወይ ሰሪ ኣብ ታሪክና ማለት እዩ ከዚ በአንጻራዊ ተናእሰ ዋላ ምስጋቱ ሕዚ እውን በአንጻራዊ ካብቲ ታሪክና ዝሐሸ ኣብ ናይ ትግራይ ጉዳይ ኣብ ናይ ሓበራ አጀንዳ ኩሉ ትግራዋይ ዝተፈላለየ ፖለቲካ ወራያ ዘለዎ ትግራዋይ ከፍ ኢልካ ናይ ምዝታይ አንጻራዊ እንትነሎ ድሕሪ ዘተ ዋላ ምስጋቱ ያው እንትን ይብል ማለት እዩ ስለዚ ያው ክበረታታዕ ዘሎ ጽቡቕ ክያዶ ማለት እዩ ጸገም ትግራይ ተዋና ጸገም ትግራይ ኣነ ታይ ክብል ዝደሊ ያው ታሪክና ከምቲ ታሪክ ትግራይ ዝተገለጸ ተዋና ጸገም ፖለቲካና ኢለ ይልሓስብ ፖለቲካና እዩ ስለዚ ኣብቲ ፖለቲካ ኢና ንሰርሐሉ ማለት እዩ ተዋና ጸገም ናይ ትግራይ ፖለቲካ እዩ ትዝመጻናሉ መንገዲ እዩ ክዕረ ዘሎ ትዝመጻናሉ መንገዲ ፖለቲካዊ መንገድና ኢላ ብዘይብፅሕና ዘሎ ማለት እዩ ስለዚ እቲ ዝመጻናሉ መንገዲ እንድሕር ብዘይብፅሕና እቲ መንገዲ ክንደግሞ የብልና እዩ ዝብል እዩ ተዋና ክወስዶ ዘለና ማለት እዩ ሶ ፈቲና ንማዕራር የለና ማለት እዩ ምናልባት እኳ እቲ ታሪክ እዚ ነዊሕ ታሪክ እዩ ናይ ተጋሩ ኣብ ሓበራዊ አጀንዳ ሓቢርካ መኺርካ ሓበራዊ ዝኾነ ምርዳእ ፈጢርካ ዝሓሸ ፖለቲካዊ ሃዋህው ፈጢርካ ምኻድ ዘሎ ዝነበረ ጸገም ነዊሕ እዩ ግን ምናልባት ናይ 50 ዓመት መነሻ እኳ ተጠቒምናሉ 50 ዓመት ዝመፀናሉ ናይ ፖለቲካዊ መንገዲ ናይ ጻዕዳይ ጸሊም ወይ እንደገና ብክላሽ በትረ ዝተዓጀበ እዩ ማለት እዩ ስቲል እስካዕ ሕዚ እቲ ጸገምና እስካዕ ሕዚ እስካዕ ዛዛ ናይ ልማዓንቲ ዝተዛ ከፊልና ዘለና ስቲል እቲ
بوانانت أبتو ودكت زلو أتحساس وستيل له بوانانت ون كاب تفتر جميرو اسكع حزي بزي كابتري بحسب طرح كزرارب وي كرادادا ويلا منغستم كون زي على بارتي ستيل بترح يزلو مالتي سلازي تي خازون الجورة زلنا مدرخ ويزته بتر مس حزة 5 عامات بتر زحزة نا تلوم دندقنا كابتناتو أتحساسوا وصاي بتا بتر زفتح الله أكلن خالوت بزي بتر زأبنو بحسب طرح زأبنو بوليتيكاوي ودابتات خوينا ينازنا بلنا مالتي سو أبزقنا تازي خوينا زيناي بابليك دبلوماسي خمود دابت من البات بقربايو دحري تناي تግራይ ስንተታዊ ኮይናትዩ እንትኒሉ ግን ዓደውን ተወሰኑ ስራሕትታት ይዝርዘሩ ነይሮም ከዘቦም ታይ ኣነ ታይ ኩስ ክደሊ ዋና አጀንዳና ትግራይ እዩ ዋና አጀንዳና ህዝብ ትግራይ ዝብል ይቀርብ ነይሩ ግን ሪል ሆምዱ ነርና ልብል ኣነ ዘልዕሎ ቅሬታታት ኣለኒ ስቲል ዋና አጀንዳና ምስ ሓደ ፓርቲ ናይ ምዃን ወይ ናይ ምምሳል ነገር ኣሎ በተለይ ትግራይ تعوين سجن تاي خويني حزب تግራይ ولا بمزحت تግራይ خزي متممان يلي مونياتو تناي 50 عام تاريخ تግራይ دارغاتي ناي تغارو كبرتات بمولي يفيسو بمولنت خزي اب ግለሰባት اب تكالات اب زفترو حدشتي ሆነ ነባራ تكالات ناي متممان صገመሉ ستيل مالتي ستيل هزون تي خزي public diplomacy ون خنديناي ابت تግራይ ተአማንነት له ዝብል حتى لنا مالتي بفلاي ابتن عتو زغربا نبرا سرحتي اتي حوحات مسفرسه ويكفرس مسفله اب تግራይ عوي حدقا አለው بزبل ተንቀሳቀሱ መስሊ ተሰምعني ምክንያቱ ዋና አጀንዳና ትግራይ ዋና አጀንዳهم ወይና ተካርዚ ዋና አጀንዳ ትግራይ ተዝኾን ነይሩ መጀመርታ አፍታ ድሕሪ ውዕል ፕሪቶሪያ ዘላ ሓበራዊ መንግስቲ ክምስረት ኣሎ ወልተባሃለላ ብድሕሪያ ዘለዋ እስከ ዓዘናይ 2 ዓመት ናይ ግዝያዊ ምሕዳር ናይ ነበር ግዝያዊ ምሕዳር ዝነበራ ክፍተታት ቅድሚት ጎሊኹም ላቅዲት ክወፁ ለይኻል ኩሉ ነገራት ይነሩ ጥራሕ ኣብታ ጎሊኹም ለቅድሚት ትወፁላ ነበርላ ትወፁላ ነበርኩም እንትን ምስታናይ ኢንተርናል ናይ ሕወሓት ጉዳይ ኮንተላይኩም ደፊርኩም ትወፁ ልብል እምነት ኣለኒ ተስራሕቱን ይረያ ነይረ ምክንያቱ ሓበራዊ ትካል ሓበራዊ ፖለቲካዊ ትካል ወይ ሓበራዊ መንግስቲ እስካዕ ለይተመስረተ ብምሎም ዞም ናይ ትግራይ ፀገማት ክፍታሕ ይኽእል ስለዚ ላው ኩሉ ማለት ፀገም ትግራይ ብዙሓት እዮም ትካል እውን የለይ ፋይናንሻል ትካላት ወላ ናይ ሚሊተሪ ትካላት ካብ ሓደ ፓርቲ ኢሉነን ሓሳቡን ካብኡ ይወፅ መንግስትን ፓርቲኑ ተማሳሊ ሕውሱስ ዝበለይ ነይሩ ሶ እዚኣ ተኮይና ተዋና ፀገም ኣብዚኣ ኣብ ምፍጣር ዝገበርኩም መፃሕሪ ድኹም ነይሩ ኢለ የልግምገምገሚ ሕዚ እውን እቲ ቀፃልን ገብሮ ነገር ኣብዚ ብፍጥነት ክኾነ ኣለዎ ዝብል እንትለለን ማለት ካብኡ ኣብ ህልው ኩነታት ዝተወሰነ ኣብቲ ትሕዝቶ ብዝሕረ ወይ ግን ፅቡቅ ህልው ኩነታት ክንደይ ናይ ገምጊምኩም ዝብል እንትለለን ለኣብነት እዚ መዓልታዊ ትግራዋይ በዚ ሕመቕዚ በዚ ፖለቲካዊ ሕመቕዚ መዓልታዊ ላብ ስዑድ ዓረብ ዝወፅሉ መንእሰይ መዓልታዊ ኣብ ተፈናቐልቲ ብሕማም ብጥሜት ብሞት ዝፈልጥ ዘሎ ትግራዋይ መዓልታዊ ፖለቲካዊ ይኹን ብኢኮኖሚያዊ ፀገማት ላብ ኢትዮጵያ ዝኸዘሉ መንእሰይ ኣብ መቐለ ዝዕፅዋ ዘለዋ ናይ መዓልታዊ ናይ ንግዲ ማሕበራት ክንደይ ናይ ፅኒዑ መዓልታዊ እዚ ብደንቢ ልቲ እንትን ብደንቢ መራጎዶ ነይሩ ኣብቲ መፍትሒ እውን ፈጢና ክንኸድ እንደይ ናይ ግዜ ዘይብልና ምዃንና እንደይ ናይ ሓደገኛ ምዃኑ ዘለናዮ ኩነታት ብደንቢ መበገስ ምኾንና ነይሩ ዝብል እንትለለኒ ኣብቲ መዋፅእ እውን ብግዜ ክቕመጥ ኣለዎ ኢለ ይሓስብ ከዛ ከምዚ ናይ መናውሒ ዕድመ ከይዱ እዚ ድሕሪ ዘተ ድሕሪ እንታይ እዩ እቲ ፋይናል እንትን ብግዜ ይቕመጥ ኣለዎ ክእል ኣለዎ ከስታ ፋይናል እንትና መንግስቲ ሓበራዊ መንግስቲ ክንምስርት ኣለና ድዩ ሓበራዊ ቤት ምክሪ ክንምስርት ኣለና ድዩ ጉዳይ ስለዚ ብግዜ ተዝቕመጥ ምሐሽ ነይሩ ኣብቲ መዋፅእ እውን ተዘይኮይኑ እሱ ኢሉ ላታ ካብ ዝኾነ ኣካል ብዝመፅእ ድፊት
ولا بأنصار جزيون بتايمينج كساخل اللي إلى حسب كاو بتلاقي عدالوتي زمدرخ العلم سجانا لن الشيء نكيل سجدم يبهال كاب هزواويان حرر تجراي وكيل MSA نعدالوتي زمدرخ العلم سجانا لندي بوانانت بزحنا وحوحات مزقنعو حسابات اللوجن ساتم مملا سيكون كنت غلط تجبر أفتم مسك حزق اليوم دنيا وحسابات مرجس إناي حوحات نملتنا حوحات انت أيو تايك تسرح اللازبل تايك تسرح خات حسب اللازبل نجر أما ترشاون أفتم مفتح زوالكم حسابات توصلن حصر تريتات اللني نا أما بزحتو እቶም ሎም ዓንቲ ኣብ ዝቐረቡ ኣጀንዳታት ከም TPLF ድጋፍ ይዘለና ድጋፍ ኣለና ጥራሕ ዘይኮነስ መሰረታዊ መርገፂና እውን እዩ ካፍተን መሰረታዊ መርገፂታትና ንብለን ሓደ ኣብዚ ሕዚ እዋንሲ ከም ብሄር ኣብ ልዑል ሓደጋ ኢና ዝብል ዘቐመጥኩሞ ከም ውድብ ገምጋምናን ሓሳብና ንሱ እዩ ትኽክል እዩ ዝብል ርእይቶ እዩ ዘለኒ ሰብኣዊ ዓቕምና ሓድነትና እውን ንህላወና ብጣዕሚ ወሳኒ እዩ ዝብል መርገፂ እውን ትኽክል እዩ ዝብል ርድኢትና ገምጋም እዩ ዘለና ሕዚ ዝመፅእ ዘሎ ሓደጋ ነዚ ብሄር ካብቲ ክስካዕ ሕዚ ተራእዩ ዘሎ ሓደጋን ፅንተትን ምናልባት ሓቢርና እንተዘይተቃሊስናዮ ዝኸፍአ ብደረጅኡ ልዕል ዝበለ ክኸውን ከም ዝኽእል ንእምት እውን ስለዚ ኣብ ብሄራዊ ረብሓ ተጋሩ ምስ ሕወሓት ኮይኑ ክሰርሕ ዝደሊ ዝኾነ ይኹን ዓቕሚ ሓቢርናዮ ክንሰርሕን ሓዊሩና ክሰርሕን ድሌትና ምዃኑ እናገለፅና እውን ፀኒሕና ኢና ሕርያና ምዃኑ ክንገልፅ ንፈቱ ማለት እዩ ታእንኮ ድሌትን መማረፅትን ሕርያን ናይ ውድብና ሰላም እዩ ዝብል ወትስኩም ዘቐመጥኩሞ ድጉፍ እዩ ስለዚ ብዘን ነጥብታዝየን ብመርገፂ ደረጃ ሒዝና ንቃለስ ዘለና መርገፂ ስለዝኾና ትክክለኛ ሓሳብ ኢኹም ሒዝኩም መፂኹም ንድግፎ ኢና ዝብል እዩ መዋፅኦ ኢልኩም ዘቐመጥኩሞ ነጥብታት ኣሎ ኣጋጣሚ ኣብኣተን እውን ኣፈላላይ የብልናን መዋፅኦና ሕጂ እውን ዓቕምና ምእካብ እዩ ብፍላይ ከም ተጋሩ ኣብ ምኸተ ኢና ዝኒሄና ኣብ ምኸተ ፀኒሕና ሕጂ እውን ኣብ ምኸተ ኢና ዘለና ናይ ምኸተ ዓቕምና ክእከብ ኣለዎ ዝብል ምንም መፈላላይ የብልናን ትክክል እዩ እዚ ዝውሰድ እዩ ዓቕምታትና ምስ ኣከብና ወዲብና ነቲ መኸተ ንቐድሚት ብዝወስድ መልክዑ ክንጥቀመሉ እውን ኣለና ዝብል መርገፂ ኣለና ማለት እዩ ክእከበል ክውደብ ኣለዎ ከም ተጋሩ ዓቕምና ኣብ ሓድነትናን ኣብ ውዳበናን እዩ ዝብል እምነት እውን ኣለና ንኣጠቃላሊ ሕዚ ንዘሎ ፀገም ዝፈትሕ ንቐድሚት ዝወስድን ዓቕሚ ምእካብን ዓቕሚ ምጥቃምን እውን ኣድላይ ዝብል ሓሳብ ኣለና ልዝብ ከም መፍትሒ ምውሳድ ትክክለኛ እዩ ግን በይነ ኣንግሊና ንሪኦ ሓሳብና ሒዝና ዋትኤቨር ኣፈላላይ ይሃለወና ናይ ሓሳብ ዕድል ኢልና ወሲድና በብሓሳብና ናብ ጠረጴዛ መፂና ዳኛና ግን ህዝቢ ክኸውን ህዝቢ ዝበለና ክንሰምዕ ናብ መድረኽ መፂና ብህዝቢ ክንዳነ ኣለና ዝብል ታልዝብ ብዛ ደረጃ እዚኣ ኢና ንወስዳ ማለት እዩ ስልጣን ንካፈል ስልጣን ንእሽተይ እንደሕወስና ከምዚ መሰለ ተሓሳስባ ኣይንቕበሎን ህዝቢ እዩ ስልጣን ዝህብ ናብ ህዝቢ ንቕረብ ባይዞ ወይ ሕዚ ተቕሩ ዝነበርኩም ካብተ ማለት ካብ ተናሓናሓቲ ውድባት ተናሓናሓቲ ክብሎ ድሓን ኣፈላላይና ናይ ሓሳብ ንፁርነት ተፈላላይ ዘለና ብሓሳብ ኢና ዘይተመጣጠና ስለዚ ንሕወሓት ዝምጥን ሓሳብ ሒዙ መፅኡ ንሕወሓት ረቲዑ ናብ ስልጣን ክመፅእ ዝኽእል ሓይሊ ይምፃእ ሕጉሳት ኢና ኢና ንብል ኩሉ ግዜ ማለት እዩ ስለዚ ኣብ ንፁርነት ህዝባዊ ሓሳብ ህዝባውን ዲሞክራሲያውን ንብሄር ዝጠቅምን ንፁር ሓሳብ ሒዝካ ኣብ ምምፃእ ልዑል ኣፈላላይና እምበር ትበረትየ ግዛዕ ትብልዎ ዘለኹም ህዝቢ ከምዚ ይብልን ናይ ባዕልኩም ሓሳብ እዩ ብመሰረቱ ሓሳብ ጉጉእ ዝብል ስለ ዘለኒ እዚኣ ብኣ ክንወስዳ ኢና ማለት እዩ
ሕዚ ኣብ መዋፅኦ ክንዘራረብ ዘለና ሓደጋ ይመፀና ኣሎ ፀገም ይመፀና ኣሎ ኢልና ንባዕልትና እውን እናተጨናነቕና ንህዝብና እውን እናጨነቕና ኣንፈት ቃልስና መፍትሕና ዘይብሉ ምጭናቕ ካብ ምውሳድ ሓደ ኮይና ብሩህ ነገር ተራእይና ተወዲብና ዝመፁ ፀገማት ክንፈትሕ ኢና ናብ ዝብል ኣተሓሳስባ ተመፃና ፅቡቅ ዝብል ርእቶ እዩ ዘለኒ ብተግባር ከም ውድብ እንታይ ይሰርሑ ኣለዎም ተተባሂሉ ብዋናነት ውድብ ሕወሓት ነጠናኸር ኣለና ኣብ ትግራይ ንህላወ ዝብሄር ንህላወ ትግራይን ተጋሩን TPLF ብጣዕሚ ኢምፖርታንት እዩ ኢልና ኢና ንኣምን ስለዚ እዚ ምጥንኻር TPLF ምጥንኻር ኣውዚ ንዘሎ ሓይሊ ይኹን ኣጠቃላልኩም ተጋሩ መዋፅኦ እዩ ውሕስና እዩ ኢልና ስለንሓስብ ንሱ ነጠናኸር ኣለና ስለ ለውጢ ዓንቶ ይለዓል ነይሩ ነቲ ህዝብ ዓለማውን ሃገራውን ኩነታት ብዝምጥን መልክዑ TPLF ሪፎርም ናይ ምግባር ለውጥታት ናይ ምምዝጋብ ኣጠቃላሊ ህዝብና ዘለዎ ድሌታትን ናይ ህዝብና መዋፅኦን ማእኸል ጌርና እውን ናይ ሪፎርም ስራሕትታት ንሰርሕ ኣለና ይፋ ክንገብሮ ኢና ሓፂር ግዜ ሕዚ ትግራይ ትምከር ብዝብል ቴማ ኣብ ሰፋሕቲ መድረኻት ከም ዝቐነና እውን ኩልና ንርዶ ኢና ማለት እዩ ምስ ኣመራርሓና ተማይጥና ኢና ምስ ኣባልና ተማይጥና ኢና ብሚልዮናት ምስ ዝቁፀር ህዝቢ ትግራይ እውን ተማይጥና ኢና ንምከር ብሄራዊ ሓድነትና ኣብ ምውሓስ ዘለው ፀገማት ከመይ ንፍትሐዮም ዝብል ስለዚ ኣብዚ ምስ ዘለው ብሓሳብ ምሳና ዝፍለዩ ብሄራዊ ውድባት እውን ብዙ ደረጃ እዚ ክንቃለስ ኢና እንተኢሎም 2-3 መንገዲ መፂና ንሶም ክንዛተፍ ክንላዘብ ሓቢርና ንሰርሕ ፈቃደኛታት ኢና ኣብ ተመዛበልቲ ዘላትና መርገፂ እንታይ ኢና ንብል ዘለና ግልፂ ክንኮን ስለ ዘለና ወረርቲ ይውፅኡ እያ ወረርቲ ተስፋሕፋሕቲ ይውፅኡ ኢና ንብል ዘለና ዕጡቃት ብሓይሊ ወሪሮም ተዘዋሒዘሞ ዘለው ይውፅኡ ኢና ንብል ዘለና ተተኺሉ ዘሎ ጓና መንግስቲ ሙሉእ ብሙሉእ ክወፅእ ኣለዎ ኢና ንብል ዘለና ስለዚ ህዝብና ውሕስንኡ ብዝተሓለወ መንገዲ ክምለስ ኣለዎ ውሕስንኡ ዝተሓለወ ማለት ኢኮኖሚያዊ ውሕስንኡ ፀጥታዊ ውሕስንኡ ፖለቲካዊ ውሕስንኡ እዚኣ ንምግባር ቁፅሪ ሓደ እታ ግዝኣታዊ ሓድነት ትግራይ ናብ ገዝኡ እዩ ዝምለስ ናብ መሬቱ እዩ ዝምለስ ናብ ሕርሹ እዩ ዝምለስ እዚኣ ድማ እታ ግዝኣታዊ ሓድነት ትግራይ እያ እታ ግዝኣታዊ ሓድነት ትግራይ ድማ ከተውሕስ ክትክእል ኣለዋ እዩ ትሕዝ ዘሎ ፖለቲካ ያው ኣገብእ ክትውልልና እውን ንደልዮ ኤንድ ኣያምበሉ ክትውልልና እውን ንደልዮ ግዝኣታዊ ሓድነት ትግራይ ተመዛበልትና ሓድነት ትግራይ ክሽርሸር ዝሰርሑ ሓይልታት ግን ንቃለሶም ኣብዚ ገዛ ካብ ዘለው ጀሚርና ካብዚ ካብ ዝወፁ ሓደ ናይ መፃወቲ ሜዳ ዝቀየሩ ሓይልታት ኣለውና ዓፋር ዝኸደ ኣዲስ ኣበባ ዝኸደ ናብ ካሊእ ዝኸደ ብምዕራብ ትግራይ ሕዚ ዝመፅእ ዘሎ ተሓሳስባ ትሰምዕዎ ነርኩም መሬት ዘመሓድሮ ዝብል ኣሎ ወልቀታይ ካብ ሽረ ኣብ ጎንደሪ ገዛ ክሰርሕ ዝደሊ ዝብል ትግራዋይ ኮይኑ ከም ዝምገይሩ ንህዝቡ ሕሊፉ ዝህብ ኣካይድ ኣሎ እዚ ንስኻትኩም ኣብቶም ህዝባዊ ርክባት ትግራይ እውን ተተቃለስኩም ፅቡቅ እዩ ዝብል ሓሳብ እዩ ዘለኒ ከም ውድብ እውን ከም ውልቀይ እውን ስለዚ ምምሕዳር ትግራይ ክኣትየውሉን ፀጥታ ትግራይ ክኣትየውሉን ዝብል እውን ዓንቶ ደውሪ ስለ ዝቐመጠ ነዘይ ምንዋሕ ገድፋ እየ ትክክል ኣይኮነን ግዝኣት ታሃዋ ሓድነት ትግራይ ክነምልስ ተኮይና ኣምሊስና ክንብል ተኮይና ህዝብና ናብ በረበቱ ምምላስ ጥራሕ ዘይኮነስ ምሕደራና እውን ክምለስ ዘለዎ ምሕደራና ክምለስ እንተኮይኑ ውሕስ ብዝኾነ ፀጥታዊ ከይድ ክኽእል ኣለዎ ናይ መሬት ምምንጣል ጉያ ናይ ስልጣን ምምንጣል ጉያ እዩ ዝኸይድ ዘሎ ስለዚ ከም እምነትና ኣነነት የፍርሰና ኣሎ ዝብል እውን ግልፂ ዝኾነ መርገፂ ዘለና ተኣነነት ዝብል መርገፂ ዝሓዘ ሓይሊ ኣነ ብዚያ ኮይነ እንተዘይመሪሕስ ኢሉ ዝሸፈተን ኣዲስ ኣበባ ምፀለ ዝዓረየን ሓይሊ እዩ ብግልፂ ክቕመጥ እዩ ዘለዎ እዚ ማለት እዩ እምበር TPLF ኣነነት የበለትን ህዝባ ትመርሕ እያ ዘላ ኣብ መጨረሻ ሓፀርቲ ነፍተን ዝቐመጥኩሞን መፍትሒ ሓሳባት ቤት ምክሪ ምጥያሸብ ዝብል ንሕና ንደልዮን ክኸውን እውን ኢልና ንኣምነሉን ውዕሊ ፕሪቶርያ ብስነ ስርዓት ሓቢርና ኩልና ሰሚርና ክፍፀም ብምግባር ኣቢልና ናብቱ ናይ ሕጋዊ መንግስቲ ናይ ምምራፅ ፕሮግራም ክንሰግር ኣብቲ ሃገር ዘለና ተሰማዕነት እውን ሓፍ ክነብል በዚ ኣቢልና ከም ትግራይ ናብ ዝሐሸ ደረጃ ክንመፅእ ኢና ንደሊ ተዘይ ኮይኑ ሕዚ ግዝያዊ ቤት ምክሪ ንምረፅ ኣበይ ናይ ዓለም ከሎ በይ ናይ ተመክሮ እውን ክተረዳእኩምና ፅቡቅ ክኸውን እዩ ማለት እዩ ንዓይ ናብ ዝኸፍእ ሓደጋ ዝኣቱ እንተዘይ ኮይኑ
مفتح خون يزل أمنة يبلين تجمرون يروهم تاع حدا زوله يا ما بالعلم تكمن سباتن والقمرحتن يخين كلنا نفلطينا مالتيو سلازي خون زخين مفتحي كون نزل حساب يزلني كلنا تربارينا وعلى بريتوريا خفصم مقلاسيو كالاي تحتاتنتن مسؤول أساسي رازل علىكم وانا من الله السون بدلية الزنا تنقيد هزو تعيزل الناس الله حتى تنت الرجاجسو دلية هزبي الرجاجسو أو تبي الأف يهلو أو كالي يهلو هزو زبدله عد زبدله تجراوي زبدله حتى طلوا يزول زلوا سلازي هزونا بزولنا هان كزلنا نبر قدم حز تفصم صقمات شلل حليفنا حزنا دحر حزب بايتانا موچاچو زبل كمناتاي تكل ون سلا زي كونه تهزب السو يكون زدل اذن حناس نتهزو تانا نولا زلنا زي اند حريلنا احنا نفلطلكا زي جبر زي هوستينا لكالنا انا نولا زلنا همزي تكل يكونن نهزو لعلنا زرغاغص يكونن لاي مጨረሻ زوردو مرحتي مسمر رغاز طماطم تاساسيرو استقمطتون حساب صبو يو كون الله ويلي امن ግን ሕዚ ወቅቱ ዙይድዩ ውልቀ ሰባት ውልቀ መራሕቲ ዲዮም ከጨንቁና ዝግባእ እዩ ኣበይ ህዝብና መነባብሮን ህዝብና እንታይ እዩ ዝመስል ትግራይ ኣበይ ኣንያ ህዝቢ ትግራይ ይጋደል ኣሎ ትመራሓ እውን ክጋደል እየ ኢሉ ይኹስን ዘሎ ክወርድ እንተኮይኑ ድማ ብህዝቢ ተገምጊሙ ናይ ህዝቢ ድሌት ተማሊእና እዩ ክኸውን ዘለዎ ስለዚ ኣብ ብጣዕሚ ዝዓነወ ትግራይ ኮይናስ ናይ ውልቀ ካብ ስልጣን ዝወፅ ኣመራርሓ ዘጨንቀና እንድሕር ኮይኑ ከምናተይ ህዝቢ ዝቕበለና እውን ምስ ትክክለኛ መንገዲ ይውን ስለዚ ኣምን እዩ ታንክ ዩ ቨሪ ማች ወዲ ኣለኹ يغنيلي شومي زمن دستا ይባል ካብ sustainable technology solutions local NGO እዩ መጽእ ነኹ ኣነ ክብሎ ይቅርታ ካብ sustainable technology solutions STS ናይ መጀመርያ ሕቶታ እዩ መንእሰይ ዝሓቆፈ ድዩ ሓቆፋይነት ክንከለናስ መንእሰያት ሞር ኣብዚ ሕዝል ግበርሎ ዘተን ማዕሉስ መንእሰያት ሞር ክሳተፉ እዮም ልብል ፕላን ነርና ወይ ሓሳብ ነርና መንእሰያት ትግራይ ይሳተፉ ኣለው ድዮም ናቶም ሓሳብ ከኒኦ ድዩ ማለት ዘመን ክትውስንስ ዕድል ተውሂቡኒ ድዩ ማንም ሰብ ላይ ክውስነለይ የብሉ ከም መንእሰይ ትግራይ ብዛዕባ ዘመን ባዕለይ ክውስነኒ እና መንእሰያት ትግራይ ሓቆፋይ ዝገበረ ድዩ መንእሰያት ትግራይ ጥራሕ ከይኮነስ ደቂ ኣንስትዮና ነምፀን ኣለና ዲና ካብ ውዕሊ ፕሪቶርያ ዝተምሂርና ዲና ክብሎ ልደለኹ ቦታ እዩ ደቂ ኣንስትዮ ዝተሳተፋሉ ወይ ድማ ደቂ ኣንስትዮ ኢንክሉሲቭ ዝኾነ ማንኛውም ዓይነት ዘተ ሰስተን ናይ ምግባር ወይ ድማ ዘላቕነት ዝኾነ ሰላም ናይ ምምፃእ ዓብዪ ግደ ኣለዎ እዚ ልብሎ ኣለኹ ካብ ጎረቤት ሃገራትና ዝተወሰደ ባክግራውንድ ወይ ድማ ኤክስፒሪየንስ ዝሓዊሰ እየ እሞ ደቂ ኣንስትዮና ከነሳትፈን ኣለና ዲና ናተን ሓሳብ ክንሰምዕ ኣለና ዲና ዋላስ ብድሕሪት ኮይነን ደቀና ሜዳ ንኸውርዳ ኢምፓወር ንምግባር ጥራሕ ኢና ንጥቀመለን ኣብ ህንፀት ሰላም ኸ ኣብ ዘተ ኸ ደቂ ኣንስትዮና ይሳተፋ ኣለዋ ድየን ዘን ዋዕሮታት ምሳና ኣብ ገድሊ ብቐዳማይ ዝተሳተፋ ቅድሚ ትማል ዝተሳተፋ ደቂ ኣንስትዮስ እኒአዋ ድየን ናተን ሓሳብ ከሸር ይግበር ኣሎ ድዩ ልብል ሕቶ እኒአኒ ማለት እዩ ካልኣይ ድማ ህዝብና ንርአ ህዝቢ ትግራይ ዝተንርዮ ስናት ኦንሊ እዚ ዘተ እዚ ክግበር ዘለዎስ ኣብ ላዕለዎት ኣመራርሓ ኣለዉ ብሕወሓት ይኹን ብካሊእ ፖለቲካ ፓርቲ ይኹን ኣብኣቶም ጥራሕ ክኾን ዘለዎ ነገር ኣይኮነይ ሊሚትድ ክኾን ዘለዎ ነገር ኣይኮነይ ህዝቢ ትግራይ ክረአ እኒኦ ስንስ እዚ ዘተ ዝልካየድሎ ንህዝቢ ትግራይ ለውጢ ዳግሚ ህንፀት ትግራይ ቢልድ ንምግባር ሽካዕ ዝኾነ ድረስ ህዝብና ኸ ንሪኦ ኣለና ዲና ዋላስ ብናይ ባዕልና ዝተፈላለዩ ዓላማታት ኢና ንጓዓዝ ኣለና ልብል ሕቶ እኒአኒ ማለት እዩ ካልኣይ ድማ ተሓታታይነት ነስፍን ለና ዲና ትማልል ተደፈረ ተዋዕሮ ተጠያቐል ተገበረላ ሪዝን እኒኦ ዶ መጀመርያ ሓደ ሰብ ሂል ክገብር ትኮይኑ ሲ ህዝቢ ትግራይ ኣፖስተዋርዩ እኒኦ ላብልና ወደ ነገር ኣለና ኣፖስተዋር ድሕሪ ኮይኑ ለሎስ ሂል ክገብር እንታይ ክሰፍን እኒኦ ተሓታታይነት ኣትሊስት ዝኾነ ሰብ ተሓታታይነት ትብል ተለኹስ ፍትሒ ክሰፍን እኒኦ ይኮነ ሕዚ ፍትሒ ለይ ክሰፍን ክእል እዩ ምናልባት እውን ናይ ወለዶታት ዕድመ ክወስድ ዝኽእል ነገር እዩ ግን ድማ ተጠያቕነት እወ ኣጥፊእና ኢና በዲልናኩም ኢና ኢሉ ጥፍኣቱ ዝኣምነልና ሰብ እኒኦ ዶ እዚአን ክብል ደሊ ይቐኒለይ